ኡራኤል ቲቪ። ኡራኤል ቲቪ። ሰላም ክቡራት ተኸታተልቲ መደባት ሙላ ሄር ቲቪ። ምስ ስነ ጥበበኛ ስዒድ ብርሃን ከምቲ ኣቐዲምና ኣብ ከረን ክትዕዘብዎ ዝጸናሕኩም ጥዑም ዕላል ሕጂ እውን ኣብ ስቱድዮ ክንቅጽሎ ስለ ዝኾንና ክሳብ መወዳእታ መደብ ክትከታተሉኒ ብኽብሪ ዕድም። ስዒደይ ዒድ ሙባረክ። الله يبارك فيك። ርሑስ ኣውደ ዓመት። ኣሜን። ኣሕቢሩ እንኳዕ ንዓኻ። ርሑስ በዓል። ከመይ ኣሎ ዒድ ኣውደ ዓመት ተቐራሪቡ ሓሊፉ? ማሻኣላህ። ጽቡቕ ኣጋጣሚ እዩ። ክልቲኡ ብሓሳብ መጺእና። ክልቲኡ ኮይኑ። ኣብ ደስ ዝበለና ኣቱ ንዕይድ፣ ርሑስ ኣውደ ዓመት ንብል። ብጣዕሚ ጽቡቕ እዩ ሓሊፉ። ማሻኣላህ። ከመይ ኣሎ ብወገንካ? ወላሂ ጽቡቕ ኣሎ ማሻኣላህ። ጽቡቕ ኣሎ። ብወገንካ ከመይ ኣሎ? ብጣዕሚ ጽቡቕ ኣሎ። ጻዕዳ ብጻዕዳ። ኸይር ሓቢቢ። እሞ ስዒደይ ዕላልና ክንቅጽሎ። ጽቡቕ። ናበይ ክመልሰካ መሲልካ? ስዒድ፣ 13 ዙር ሃገራዊ ኣገልግሎት ኢኻ ወሪድካ፣ እሞ ኸዓ ብንኡስካ። ከመይ ከመይ እስኪ በጃኻ? እወ፣ ኤፍሬም ሓወይ፣ ከመይ ሲልካ ኣሎ? ሽዑኡ ትዝክር ተኮይንካ ሳልሳይ ወራር ወያነ ነይሩ። እዚ ተምሃሮ ኮለና ኢና ከድና። ካብቶም ክንከይድ ኮለና ከዓኒ፣ ካብቶም ዝኸዱ ነበሩ ዝነኣስኩነ ነይረ። ቀዳማይ መዓልቲ ኣብቲ ኣብ ከረን መናፈሻ ዓንሰባ፣ ሕጂ ላይብረሪ ኣሎ፣ ኣብኡ ነይሩ መዝገባ። ብወለንታኻ መጺኻ ትምዝገብ፣ ትኸይድ ንጋሕቴላይ ማለት እዩ፣ እቲ ታዕሊም። ኣነ ንእሽተይ ነይረ። ወዲ ክንደይ ዓመት ነይርካ? ወላሂ ንእሽተይ ነይረ፣ ከምዚ 14፣ 15፣ ቁሩብ ንእሽተይ ደሓን ነይሩ። ቀዳማይ ነገር፣ ቀዳማይ መዓልቲ መሊስኒ። እቲ ዝመዝግብ ዝነበረ። ምስ ከምዚ ናይ ቀደም ኣለካ፣ ከምዚ ኩንታል ገለ ከምጻእ ገለ። መሊስኒ፣ ኒሕ ሒዝኒ። ኣበይ ነርና ፈለማ ሲልካ ኣሎ፣ ኣብዚ ሓይሊ ምድሪ ኣብኡ ነርና ንሕና። ኣብቲ ሓይሊ ምድሪ ከምዚ ጎዝ ንዓጽፍ ገለ። ግላስ ማለት እዩ። ሓይሊ ምድሪ ከረን። ሓይሊ ምድሪ ከረን። ኣብኡ ነርና። ኦኬ። ኣብቲ ሆስፒታል? የስ፣ ኣብኡ ነርና። እወ፣ ነቶም ውጉኣት ወገናትና ድማ ከምዚ ነምስሕ፣ ነብልዕ፣ ምሽ ኣለካ ነቶም ጽግም ዝበሉ ገለ፣ ፋሻ ገለ ንዓጽፍ፣ ከምኡታት ነርና። ዳሕራይ እቲ ኩነታት ታሽ ምስ ኮነ ንኺድ ተባሂልና፣ ብጾተይ ይምዝገቡ። ንጽባሕ ክኸዱ። ኣነ ከዓኒ፣ ያኒ፣ ክተርፍ ኣይደለኹን። ኣብይኒ ንጽባሒታ ጃኬት ገይረ መጽየ። ከምዚ ኣጉዶላ ከርእየካ፣ እወ፣ ኣጉዶላ ኣብኡ ብፊኒስትራ እዩ ንሱ ታሽ ንገብር። ድንን ኢለ ቀይሕ ጦብ ነይሩ፣ ብሉከቲ ገይረላ። ኣብኣ ደይበ፣ ሰላም ደሓን ዶ? ሽዑ ማኪና ተበጊሳ ነይራ፣ ቢዚ ነይሩ ንሱ። መርሓባ፣ ክኸይድ ደልየ። ቁሩብ ታሽሙ ገይረዮ። ቢዚ ነይሩ ንሱ። መርሓባ ኢሉ መዝጊቡኒ። ተሓጒሰ ሰላም ኢለዮ ሽዑ። ሰላም ኢለዮ፣ ምስ ብጾትና ከድና ናብ ጋሕቴላይ ማለት እዩ። ኣብ ጋሕቴላይ ከድና፣ ድሕሪኡ ኣብቲ 2000 ዓመተ ምህረት ናይ ሰላም ታሽሙ ገለ ስምምዕ ምስ ኮነ፣ ካብኡ ንኽንመሃር፣ ኣብ መንጎ ታዕሊም ንኽንመሃር፣ እቶም ኣንደር ኤጅ ዝኾንና መሊሶምና ማለት እዩ። ከም ዝመስል። ካብ ጋሕቴላይ ተመሊስካ? መሊሶምና ንኽንመሃር። ኣይኣተኻን፣ ኣይወረድካን ድፋዕ። ምስቶም ጀጋኑ ኣይኣተኹን። ኣይኣተኻን ግን ተበጊስካ ኢኻ። የስ፣ እወ። ዳርጋ ደኣተኻ እዩ። ሽዑ ተመሊስካ ትምህርቲ ቀጺልካ ማለት እዩ። ትምህርቲ ቀጺለ፣ ድሕሪኡ ብባህላዊ ጉዳያት ከዓኒ ኣብ 20 ዙርያ ከዓኒ ካልኣይ ግዜ ብናይ ሚኒስትሪ ታዕሊም ኣሎ እንድዩ ወሪደ ማለት እዩ። ኦኬ፣ ሕጂ ስኢለ ኣባል 20 13 ዝብል። 13። እወ። ሽዑ ከም ብሓድሽ ከም ዓዚ ወሪድካ? እወ። 20 ኸዓ ወሪድ። 20 ኸዓ ኦኬ፣ ሙሉእ ተዓሊምካ ካብኡ? እወ። ሕጂ ባህላዊ ጉዳያት ኣለዎ ማለት እዩ። ባህላዊ ጉዳያት ኣለዎ። ጽቡቕ፣ ብጣዕሚ ጽቡቕ እዩ። ሕራይ ስዒደይ፣ ሕጂ ናብ ስራሕኻ ኸዓ ክምልሰካ። ምስ ህዝበይ ኣላልያትኒ እትብላ ፊልም፣ ምስ ህዝቢሲ ብልክዕ ኣላልያትኒ እትብላ? ምስ ህዝቢ ዘላለየትኒ እዚ ሙሰልሰለ እያ። ንሳ ኸዓ ኣብ ከተማ ከረን ተሰርሐት ናይ ባህላዊ ጉዳያት ማለት እዩ። እዚ ድዋን ትብል እያ። ኣብኣ ድዋን ትብል እያ። ኣብኣ ከም ቀላቲ ኮይነ ከምዚ ናይ ስርሒት ዝገብሩ ኣብ እዋን ስርዓት ደርጊ ዝነበረ ታሽሙ ሰሊኾም ኣትዮም ስርሒት ፈፂሞም ዝወፁ ዓይነት ጠባይ ሒዘ ነይረ ማለት እዩ። ናይ ገድሊ እዩ። ናይ ገድሊ እዩ። እዎ። እስኪ ቁሩብ ብዛዕባ ንሳ ኤፍሬም ሓወይ ሽዑ ልክዕ እዚ 50 ኪሎ እየ ዝምዘን ነይረ። ብሚዛን። እወ፣ ቀጢን ነይረ ማለት እየ። ሕጂ ኣይተለለየንን ኢኻ። ስዒድ ትብልኒ ኢኻ ማለት እዩ። ብዝኾነ ንፈለማ ፅቡቕ ሮል ዝሓዝኩላ ሽወያ ምስ ህዝብሲ እቲ ክስቶ እዩ። መንገዲ ክሓልፍ ከለኹስ ዘበለትኒ እያ። መዓስ መሲልካ ኣሎ ተሰሪሓ? 2010 እያ ተሰሪሓ ንሳ ማለት እዩ። 2010። ዕብይ ዝበለ ስራሕ ናይ ቴሌቪዥን ማለት እየ። ካልእ ነይሩ ገለ ገለ። 2010 ሲ ኦልሬዲ ምስ ህዝቢ ተላሊኻ ኣለኻ። እወ፣ ኣብ ቴሌቪዥን ማለት እዩ። ፅቡቕ። ኣብ 2010 ብድዋን ምስ ህዝቢ ተላሊኻ፣ ብዝያዳ ኸዓ ኣብ እንዳ ዝማም ከዓ ብዑስማን ዝበሃል ካራክተር ደይፈልጦ ቆልዓ ዓብዪ ኩሉ ሰብ ፈልጠካ ኣብ እንዳ ዝማም ከዓ ብፍላይ እቲ ትግርኛ ዝሰምዕ፣ ትግረ ዘይሰምዕ ቁሩብ ብድዋን ዋላ ይከታተለካ፣ ክከታተለካ ደለዎ ተኽእሎ ከም ዑስማን ሲ ኮነ እቲ ትግርኛ ዝሰምዕ ማለት እየ። ያ፣ እዎ። ሕጂ እቲ ቁሩብ ካልኣይ ቋንቋ ስለ ዝኾነ ሳብታይትል እናንበበ ገለገለ እዩ። እቲ ግን ብልክዕ እቲ ዝፈልጦ ብፍላይ እቲ ዝበዝሐ ሰብ ከዓ ትግርኛ ስለ ዝኽእል እዩ። እስኪ ብዛዕባ እንዳ ዝማም ክንዕልል፣ ብዛዕባ ዑስማን። ፅቡቕ። ሓራይ። ያ ኤፍሬም፣ ብዛዕባ እንዳ ዝማም ክንዕልል እንተንብል ኮይንና፣ ያኒ በዚ ኣጋጣሚ እዚ ነቲ ንዓይ ዘረቑሓኒ ሰብ ኣብዚ ስራሕ ንኽኣቱ ከመስግኖ ደሊ። መምህር ጣዕመ ኣረፋይነ፣ ከምኡ ድማ ኣርቲስት ሳሙኤል ኣልመደ ማለት እዩ። ከመስግኖም ደሊ። ብዙሓት ካራክተር ኢኻ ትመርፅ ከም ትፈልጦ ንስኻ፣ ያኒ ኣብ ሓደ ስራሕ ማለት እዩ። ናይ ነገር ኣጋጣሚ ንዓይ ከምዚ ናይ ዑስማን ክትኮነልና ብለኒ፣ መርሓባ ፅቡቕ። ኣነ ከምዚ ኮሜዲ ዓይነት ስራሕ ኣይፀልእን፣ ይፈቱ እየ። ናብኡ ከድህብ ከማን ታሽምለኒ እዚ ድሌት ኣለኒ ማለት እዩ። ሕጂ ቁሩብ ኮሜዲ ኣለዋ እቲኣ ስራሕ። ፈትያ ናይ ብሓቂ። ክገርመካ ኤፍሬም ሓወይ ናይ 12 ክፋል እዩ ተጀሚራ ነይራ እንዳ ዝማም። ፅቡቕ ኣጋጣሚ ኮይኑ ህዝብና ፈትይዋ፣ እቲ ዝምውለና ዘሎ ኣካል እውን ያኒ እቲ ምትብባዕ ናይቲ ህዝቢ ርእይዎ እናወሰኸና ፅቡቕ ኣጋጣሚ ኮይኑ 143 ክፋላት በፂሕና ኣለና ማለት እዩ። በፂሕኩም ኣለኹም። ያ፣ እዎ። ሕጂ ከም ዝመስል ደስ ዘብል ስራሕ ኢና። እቲኦም ብሓሳብ ንናፈቕ ኢና ኣብኡ ክንተኣኻኸብና ክንሰርሕ ከለና፣ ትሬን ክንሰርሕ ከለና፣ እስቲል ኣውደ ዓመት ክኸውን ከሎ፣ ዒድ ክኸውን ከሎ፣ ዝኾነ ዝብፃሕ እንድሕር ሃልዩ፣ ውራይ፣ ሓጎስ ኣሎ፣ ሓዘን ኣሎ፣ ከም ሰብ መጠን ነንሕድሕድና ንበፃፃሕ ኢና። ሶ ፋሚሊ ኮይንና፣ ምኽንያቱ ሲ ከምዚ 3 ዓመታት ብሓንሳብ ሰሪሕና፣ ናብ ስድራ ዝሓለፈ ታሽሙ ኣለና ማለት እዩ። እቶም ኣብኡ ዘለና እቶም ተዋሳእትኻ ማለት እዩ። ያ፣ እዋ። ብጣዕሚ ፅቡቕ። መግቢ ከመይ ትኽሽን ዲኻ? ያ ኤፍሬም፣ ኩሉ ሰብ ከምኡ ብለኒ። ሓደ ግዜ እንታይ ኣጋጢሙ ሲካ ኣሎ ኤፍሬም? ብምኽንያት ሓድሽ ዓመት ሲ ኣብዚኣ GS መዋእለ ህፃናት ንስእል ነርና። ኣጋጣሚ ፊታ ዘሎ ከምዚ ካፈ ገለ ፅብቕትላ፣ እቲ ዋና ድዩ ማናጀር ኣይፈለጥኩን፣ ክፅበየኒ ፀኒሑ ክሳብ ኣነ ዝውድእ ስእሊ። ምስ ወዳእኩ ፀዊዕኒ። እንታይ መሲልካ ኣሎ ዑስማን? ሕጂ እዚኣ ሓዳስ ስራሕ እንዳ ካፈ ነስርሕ ኣለና ዲና? ትካል፣ እወ። እወ። ኣብኣሲ ፉል ክትሕዘለይ ደልየ ኢልኒ። ናይ ብሓቂ ፉል ያ፣ ክትሕዘለይ። እወ። ኣነ ኢለዮ ምሻለካ፣ ያኒ መሓስኩልካ ገና ኣጋጣሚ ናይ እንዳ ዝማም ከኣ ኣላትኒ። ከይጋራጨወኒ ገለ ኢለዮ። ሕጂ ከም ዝበልካዮ እቲ ናይ ምስራሕ ናይ ምኽሻን ገለ ኤፍሬም ሓወይ እስኳብሊ ነይረ ሓደ ግዜ። 4 ዓመት 5 ዓመት ኣቢሉ ይኸውን። እስኳብሊ እንድሕር ኮንካ ዝኾነ እስኳብሊ ቁሩብ ተመክሮ ኣለዎ። ምሻለካ ናይ እስኳብሊ ቁሩብ ተመክሮ ኣለኒ እምበር ከምዚ ኣነ ዝበለ ናይ ኮኮ ታሽሙ የብለይን። ተመክሮ። ወይ ቁሩብ ናይ እስኳብሊ ኣለኒ። ናይ 4 ዓመት 5 ዓመት ኮኮ ናይ ውልቀ ነብስኻ ግን ነርካ ኢኻ። እወ ነይረ። ንነብስኻስ ባዕልኻ መጊብካ 4 እወ፣ ዓመት። እወ፣ ንሓንሳእ። እስኳብሊ ካብ በላዕካ ብዛዕባ እስኳብሊ ነዕልል። ከመይ እስኳብሊ ጥዑም ዶ? እስኳብሊ ፈታኒ እዩ። ብፍላይ ኣነ ኣብቲ ሓድሽ ፋየር ኤጅ ንበሎ፣ ኣብቲ እዋን ብፅሕና ንበሎ ዝነበርኩሉ እዋን እዩ። በዚ ትምህርቲ ኣለኒ፣ በዚ ከዓኒ እቲ ናብራ ማለት እዩ። ኣብ መንጎ ክላስ ከለኻ ብዛዕባ ታሽሙ ኢኻ ትሓስብ፣ ብዛዕባ ምሳሕ ኢኻ ትሓስብ። ሕጂ ሲ ቅድሚ ሆምወርክ ምፅሓፈይሲ ምምላሰይ ናይ ቁርሲ ገለ ተረፍ ገዲፈ ዝኸውን ኮን ድኾን እታ ሽጉርቲ ፍርቃ ትህሉ ዶ ገለ ቢዚ ኢኻ ትኸውን። ኣብ መንገዲ ሲ ተሽሚኻ ትኸውን፣ ይስረቐካ እዩ ተሽምኻ። ቆሪስካ ትከይድ ኣለካ ቤት ትምህርቲ፣ ንሕዚ ቆረስካ ተሽሚዩ። ሶ እስካብሊ ጥዑም እዩ፣ መሪር እዩ፣ ኩሉ እዩ። እንታይ ኣለዎ፣ ንሓንሳእ ከም ሰብ መጠን ነብስኻ ትኽእለሉ እዩ። ካብ ሕማቕን ካብ ፅቡቕን ድማ ናፃ ኮይንካ እትመርፀሉ እዩ፣ ከም ምርጫ ማለት እዩ። ሕማቕ በዘሎ ፅቡቕ ከዓ በዘሎ ናትካ ምርጫ ትወስደሉ እዩ። ናብ ሕማቕ ተኸድካ ፀጥፊ እዩ፣ ናብ ፅቡቕ ተኸድካ መሳልል ዘለዎ መሰረት ናይ ህይወት ኮይኑ ስማዓኒ። እስካብሊ ሕጂ ብስካብሊ ዝሓለፈ ሰብ ምረት ፈልጣ እዩ፣ ጣዕሚ ፈልጦ እዩ። ዋላ ሓዳር ምስ ገበረ እውን ተሽሚ እዩ፣ ይጠቕመካ እዩ። ንኣብነት ሲ በዓልቲ ቤትካ ነፍሰ ጾር ትኸውን፣ ይፅልኣ። እታ ተመክሮ ናይታ እስካብሊ ሽዑ ጠቕመካ እያ። ሕጂ ንሳሕቲ በዓልቲ ቤተይ ከምዚ ነፍሰ ጾር ክኸውን ከላ ወይ ድማ ዝብፃሕ እንድሕር ኢላ ውፅእ እንድሕር ኢላ ኣየግድዓን እየ። ዋላ ኢዳ የቆርጡም ኣነ ዝሰርሖ ሲ ግን ኣሎ። ትምግባ ኢኻ። ያ። ውይ፣ እዞም እስካቡል ዘይፈተና ንስኻ ጥራይ ተዋሪደ። እስካቡል ጥዑም እዩ። እንዳዝማም ካብ ኣልዓልና ካብኣ ከይወፀና ክነዕልል ምእንቲ፣ ግብረ መልሲ ናይ ህዝቢ ኣብ ዑስማን ከመይ? ናይ ብሓቂ ህዝብና ቀዳማይ ነገር ኣድናቂ ህዝቢ እዩ። ነታ ንእሽተይ ነሰርሓ ኣዕብዩ ርእዩ ዘተባብዓካ ህዝቢ እዩ። ልዕሊ እቲ ንኽፈሎ እቲ ናይ ህዝቢ ሞራል፣ ናይ ህዝቢ ተስፋ፣ ናይ ህዝቢ ምትብባዕ ንዓና ሓይሊ ክኾነና እዩ ማለት እዩ። ንኣብነት ስኒ እኮ ምድሪ ውፅእ ኢልካ ድኳን ከይድ ከለኻ ሓደ ንእሽተይ ቆልዓ መዋእለ ህፃናት እንዳኸደ ምስ ኣዲኡ ምስ ሓፍቱ ገለ ዑስማን ክብለካ ከሎ ዝፈጥረልካ ባህታ ኣሎ። ሶ ሰላ ናይ ህዝብና ምትብባዕ ማሻኣላህ ኣብ ፅቡቕ ተሽሙ ሓይሊ ሂብና እዩ። ብኸምኡ ኢና ንኸይድ ከ ኣለና። ሶ ኣነ ናይ ብሓቂ ፅቡቕ እዚ ኣጋጣሚ ኮይኑ መላለይት ኮይናትለይ ኣብቲ ናተይ ተሽሙ። ሶ ሕጉስ እየ በዚ ኣጋጣሚ እዚ። በጣም ፅቡቕ። ያ፣ ኣዎ፣ ፅቡቕ ኣጋጣሚ እዩ። ስራሕካ ክፍቶ ከሎ ፅቡቕ ኣጋጣሚ እዩ። ናይ ህዝብና ብሓቂ። ከዓኒ በዚ ኣጋጣሚ እዚ ክመስግኖ ደሊ። እዋ፣ ሰሪሕኻ ህዝብኻ ከምዚኣ ክብለካ ከዓ እሞ ከባድ። ያ፣ ኣዎ። ኣይውዕላን ህዝብና። እዋ። በዚ ኣጋጣሚ እዚ ኣይትረድያ። እዋ፣ ከመስግኖ ደሊ ህዝብና። እዋ። ያ። እንሻላ ክንካሕሰካ ኢና ከዓ ክብሎ ደሊ በዚ ኣጋጣሚ እዚ። ፅቡቕ። ገና ምክንያቱ ሲ እቲ ናይ ምዝንጋዕ በሎ፣ ናይ ኢንተርቴንመንት፣ ናይ ምውርራስ ታሪክ በሎ ኩሉ ኣብ እንግዳዓ ናይ ኣርቲስት እዩ። እዚ ሓላፍነት ኣለና ከም ሰባት። እንሻላ ክንካሕሰካ ኢና ከዓ ብሎ። ብጣዕሚ ፅቡቅ። ኣነ እውን ብሽም ኩሉ ኣርቲስት ከምዛ ናትካ እዩ ማለት እዩ። ክንካሕሰካ ኢና። ኣይ ሆፕ ከዓ ንክሕሶ። ያ፣ ንክሕስ ኢና እንዳበልና ሶ ኢልና ከምዚ እንሻላ፣ ክሳብ ኣይኮን። እንሻላ። ንመን ኢሎ ፈጣሪ። ፉል ብልክዕ ከትኽእላ ዶ ሰሪሕካ? እዚኣ ዕሽግቲ ወላ? ኖ፣ ኖ። ባዕልኻ ኣብሲልካ ገለ መለ ትኽእላ ኣይትኽእላ? ይኽእላ እየ። በዚ ኣጋጣሚ እዚ ክነግረካ ምናልባት ኤፍሬም፣ ኣረ። በዓል ሓዳር እንዲኻ ምናልባት። እወ። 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 ትኽእላ ኢኻ? ይኽእላ እየ። ኣብ ማይ ቀልጢፉ ኣይበስልን እንድዩ እቲ ፉል። ኣብ ማይ ትሕድሮ። ትሕድሮ። እወ። ኣብ ማይ፣ ፅቡቅ ትምህርቲ እወ። ንኩላህና እወ፣ ነቲ ትሕድሮ። ዘይክእል። ያ፣ ንፅባሒቱ ድማ እወ። ኣብ ድስቲ ድዩ ኣብ ቁራዕ ገለ ዝኾነ መሳሊ እወ። ክደን ኣቢልካ ተብስሎ ማለት እዩ። እወ። ሕጂ ፅቡቅ ታሽሙ ኣሎ እዚ ፉል ንጥዕና ማለት እዩ። ንህፃናት ከማን ኣብቲ ኣካላዊ ጥንካሬ እወ። ከምኡ ብሉ እቶም ሰብ ሞያ ማለት እየ፣ ከምኡ ክብሉ ሰሚዐዮም። ፅቡቅ እዩ። ብፍላይ በዚ መታሕት ክሳብ ሱዳን በሎ ኣብ ዝኾነ ሃገራት ሲ ልሙድ መግቢ እዩ። ልሙድ መግቢ እዩ። ያ፣ ክንደፍኣሉ ከማን ዘለና ኮይኑ ይስማዓኒ። ወላ ዋግኡ ከማን ደሓን እዩ፣ ፌር እዩ። እወ፣ ፌር እዩ። እወ። ምስ ካልኦት ዓይነት ታሪኻ። እወ። ብጀካ ፉል ከ ካልእ እንታይ ትኽእል ትምክሐላ? ሕጂ እወ። ናይ ኣውደ ዓመት ስርሐልና ተይልናካ ስራሕ ኣቢልካ ንዓይ ንዓኻ ያ፣ እዞም ፅቡቅ። ካሜራ ንኩሎም ዝብሉ። ማለት ሲ ዓሳ ገለ፣ እዚ ሩዝ ገለ፣ ትኽሽን ኢኻ። ሲምፕል ገለ። እወ። ቀሊል ቀሊል ነገር። እወ። ዓሳስ ቀሊል ነገር እዩ። ያ፣ ያ፣ ገሪሙኒ እንዲ ቀሊል ተስፋ ነገር። ይቆርጸና። ዝቐለለት ኣብ ምኽሻን እንታይ መሲልካ ኣሎ? እንዶሚ እያ። ኦኬ። ሲምፕል እያ። ኣብ ማይ ተብላ? በቃ። ኣነስ ካብ ብሉቱት ትኾን ሻይን ባንን ጥራሕ ምተመገብኩ። ንጎ ሻይን ባንን፣ ሻይን ባንን። ማሕበርካ? ማሕበርካ ዳሕራይ ግና ድሕሪ ወርሒ ገለ፣ እዋ፣ እንታይ ይኾን ኣለኹ ምስ በልካ፣ ሰብ ተዛረበካ፣ ዳሕሪ ገለ ምስ በለካ፣ ገለ ምስ በለ፣ ሽዑ ዳምዳም በልካ። ሽጉርቲ መፅሓፍቲ ኣሎ እንድዩ? መፅሓፍቲ ናይ ታሽሙ ኣሎ ፅቡቅ ነገር፣ ናይ በዓል መምህር ዝጋርያ ኣለዋ፣ ካልኦት ከማን ኣለዋ። መፅሓፍቲ ናይ ኣካሽና ናይ ምግቢ፣ ንሱ እውን ካብኡ ገለ ካብኡ ተወሰደ። ያ። ብጣዕሚ ፅቡቅ። እሞ ስዒደይ፣ ከምዚ ንሪኦ ዘለና ኣውደ ኣመት ሓሊፉ፣ ሕጂ እውን ዒድ እዩ ዘሎ፣ ዒድ ኣልፈጥር። እስኪ ብግዜ ህፃንነትካ ኣብ ግዜ ዒድ ፍሉይ ትዝክሮ? ቀዳማይ ነገር ኣብ ከረን ማለት እዩ፣ ኣብኡ እንደ ዓብየ ተወሊደ። ድሮ ናይ ዒድ ዘሎ ንኣብነት ሲ ከባቢ ቅድሚ ክልተ ሰሙን ዘሎ ግዜ ስድራኻ፣ ወለድኻ፣ ኣሕውኻ ሒዝካ ናብ እንዳ ሰፋያ ይኸይድ እዩ። ጀለብያና ያኒ እንታይ ሽሙ ንገብር፣ ንኽደን። ሕጂ ነንሕድና ንበሃል። ናተይ ተሰፍያ ኣላ፣ ናተይ ከምዚ ኮይና ኣላ፣ ናተይ ኣነ ተዓቂነ፣ ኣነ ከምዚ ብኡ ኢኻ ቢዚ ትኸውን። ድሕሪኡ ከምዚ ሳልስቲ ክተርፎ ከሎ ዒድ ከቢስ ኣሎ ብስኮቲ ከምዚ ኣብ ሸሓኒ ገለ ተሰኪምካዮ ናብ ፎርኖ ትኸይድ። ኣብኡ ኣብ ገዛኻ ሰርሕዎ እዮም። ሰሪሖም ክበስል ከሎ ኣብ ፎርኖ ኢኻ ትኸይድ። ሽዑ ቢዚ እዩ እቲ ኩነታት ኩሉ ከምኡ እዩ። ኣብቲ ናይ ከረን ዘሎ እንዳ ፎርኖታት ማለት እዩ። ድሕሪኡ ዒድ ምስ ኮነ ድማ ከምዚ ኣብቲ ጆኮ ብሓባር ኮይንካ ትሰግድ። ምስ ሰገድካ ናይ ዒድ ኣብ ጎረቤትካ ዘለዉ ትበፅሕ። መዓይዲን ትብሎም ኣብኡ ይምርቑኻ ኣዴታት ዓበይቲ ገለ ኩሎም ማለት እዩ። ገለ ካብኡ ከምዚ ሓለዋ ትበሎ ብሽኮቲ ትወስድ። ከምዚ ጥዑም ታሽሙ እዩ። ሕጂ ንሕና ንኣሽቱ ስለ ዝኾንና ክንደይ ገዛ ከም ዝበፅሓና ሓውሲ መቑፀሪ ኮነና። እዚ ብሽኮቲ ኣብዚ ንገብሮ፣ ኣብዚ ስዴርያ ማለት እዩ። እዚ ንገብሮ ናይ ገሊኡ ሰብ ከምዚ ይዘጥጥ ገለ ምሻ ኣለካ። ይዘጥጥዋ። እወ። እቲ ኦቨር። ሕጂ ብዙሕ ያኒ ዝያዳ እወ። ባሽኮቲ። ዝያዳ ባሽኮትን ዝያዳ ምርቓን ረኺቡ ኣሎ ማለት እዩ ኣብ ዝተፈላለየ ገዛ። ሶ እንዳመን ኣይትብልን ኢኻ። ኣብ ኩሉ ኢኻ ትበፅሕ። በቃ። ደስ ዘብል ናይ ንእስነት ኣብ ከረን ኣሕሊፈ። በዚ ኣጋጣሚ እዚ ኣብ ውሽጢ ዘለውን ኣብ ወፃኢ ዘለውን መተዓቢተይ ዒድ መብሩክ፣ ኩሉ ዓም ወንቱም ብኸይር ክብሎም ደስ ይብለኒ። ብጣዕሚ ፅቡቅ። ኦኬ። ሓራይ ኣብ መግብታት ገለ ካብ ኣልዓልና ካብኡ ከይወፀና ክንውድኦ እሞ ሽዑ ናብ ካልእ ክንከይድ ኢና። ኢልካ ኢልካ ኤፍሬም፣ ካብ ተዋሳኣይ ናብ ኮኮብ ዲኻ ከተፅየኒ? ኖ፣ ማይ ሳብታ እንዳ ኮኮብ ቀፃሊ ስለ ዝደይካ ኣነ ከማን ትካል ትትልወኒ እዚ በዓል ፍልፍል ዝበለካ ኣነ ፉል ምበልኩ። ትፈትዎ ምግቢ እንታይ እዩ? ክትምገቦ ትደሊ? ፅቡቅ ነገሩ ናይ ሃገርና መግቢ ኩሉ ፍሬሽ እዩ። ያኒ ቀንጢብካ ገለ ገለ ስራሕ እዩ፣ ሓምሊ በሎ ገለ ማለት እዩ። ካብኡ ናብኡ እዚ ኣሕምልቲ ፈትየ። ኣሕምልቲ። እዎ። ከምዚ ምሻሎ እዚ ከምዚ ጅምዓት ወይ ድማ ከምዚ ናይ ዕረፍቲ ግዜ ክኸውን ከሎ ከምዚ ዓሳ ብሩዝ ከዓ ኣይፀልኦን እየ። ዓሳ ብሩዝ። ኣይፀልኦን። ኣይፀልኦን? ኣይፀልኦን እየ። ኣይፀልኦን እየ። ጠቕሊልካ ዘይትምገቦ ምግቢ? ሳሙና፣ ጣውላ ገለ ማለት። እምበር ካልእ ትምገቦ ኢኻ? ያ። ኦኬ። ሳሙና ገለ ኢኻ ጠቕሊልካ። እምበር ካልእ ኩሉ ትምገብ ኢኻ? ደሓን ኣልሓምዱሊላህ። ሕራይ፣ እስካ ሓንቲ ሕቶ ክሓተካ በል። ሕራይ። ንሓደ ወርሒ ዝኣክል ጠቕሊልካ ዘይትምገቦ መግቢ ክትምገብ ንወርሒ ሙሉእ ዶ ይሕሸካ? ዋላስ ወርሒ ሙሉእ ነብስኻ ከይተሓፀብካ? ያ ኤፍሬም፣ ክልቲአን ከበድቲ እንድየን። ፅሬት ኣደ ጥዕና እያ። ያ፣ እዎ። ወርሒ ሙሉእ ብደይ መግቢ ከዓ ኣይትህሉን ኢኻ። እዎ። ትፀልኦ መግቢ ጥራሕ ትበልዕ ማለት እዩ። በዓል ሳሙና፣ ጣውላ ትበልዕ ኢልካ ኢኻ በዓል። እዋ፣ ኣዳ በቃ፣ ኖ፣ ኖ። ማለት ምሕፃብ ሓይሽ። ምሕፃብ ሓይሽ። ሓደ ወርሒ ከይተሓፀብካ ሓይሽ ማለት እዩ። ኣብ ባህላኻ ሲ ወይ ወርሒ ሙሉእ ወይ ወርሒ ሙሉእ ዘይትፈትዎ መግቢ ትበልዕ፣ ወይ ከዓ ምርጫ እያ። እሞ ወይ መግቢ ከዓ ካብ በልካ ወርሒ ሙሉእ ከይተሓፀብካ ትሕልፋ ማለት እዩ። ከይተሓፀብካ ትሕልፋ። እሳ ትሓይሽ። ያሽ፣ እዎ። ካብ ጣውላ ምብላዕ ወይ ሸካ ምናልባት ካልእ ትጠቕሰለይ መግቢ ዶ ምኾን ገለ ምበልኩ። ሳሙናን ጣውላን ግን ወርሒ ሙሉእ ክነውሓካ እዩ። ከቢድ እዩ። እሞ ፅቡቅ፣ ካብ መግቢ ንዖም ዝመስሉ ነገራት ክንወፅእ ኢና፣ ናብ ሓዳርካ ክኣቱ እየ። ፅቡቅ። እስኪ ቁሩብ ብዛዕባ ሓዳርካ ኣለኒ፣ መዓዝ ኢኻ ተመርዒኻ? ቅድሚ መርዓኻ ኸ በዓልቲ ቤትካ ኣፍቃሪትካ ዶ ነይራ ትኸውን? ፍቕራዊ ህይወትካ ከመይ ይመስል? እዚ ጠብዓን በዓል ሓዳር እየ፣ ኣልሓምዱሊላህ። እዚ 2015 እየ ተመርዕየ። እቲ ሃይማኖት በሎ፣ እቲ ባህልና በሎ፣ እታ ትምርዓዋ ሰብ ጓል ኣንስተይቲ ክትፈልጣ ኣለካ። ኣነ እዚ ብስራሕ ናብ ኣቑርደት ምስ ከድና፣ ኣብ ንውሕ ዝበለ ግዜ ጌርና ብናይ ባህላዊ ጉዳያት ተኸታታሊ ፊልም ጌርና ነርና። ኣብኡ ተላሊና። ብልክዕ ጓል ኣቑርደት ምዃና እኳ ኣዕሊልካና ያ እወ፣ ሕጂ ያኒ ጎረቤት ነርና ንሕና ኣብቲ ዝነበርናሉ ቦታ ማለት እዩ። ተላሊና ከም ሰብ። ድሕሪኡ ረቢ ተሓዊስዎ ናብ ሕፀ ከድና። እዚ ክብለካ ከለኹ ናይ ዓመት ታሽሙ ነርና። ፍቕራዊ ህይወት ሲ ነይርኩም ኣስተማቒርካ? እወ፣ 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 ከምኡ ነይሩ። ከምኡ ኣልሓምዱሊላህ ተመርዒና ማለት እዩ። ሕጂ ክልተ ምጭዋት ደቂ ኣለውና። ሙባረክን ሰባሕን ይበሃሉ ማለት እዩ። በዓልቲ ቤተይ ድማ ኢልሃም ቃላቲ ትበሃል። በዚ ኣጋጣሚ እዚ ኩሉ ግዜ ኣብ ጎነይ እያ ዘላ። ዋላ እቲ ዝሰርሖ ዝፅሕፎ ገለ ገለ ስራሓት ንኣሽቱ ገለ ሓሳባት ትበኒ እያ ገለ ማለት እዩ። በዚ ኣጋጣሚ እዚ ከመስግና ደሊ፣ ንደቀይ ከዓኒ ወላ ንኣሽቱ ይኹኑ እምበር ከመስግኖም ደሊ። ምክንያቱ እዚ ወርቃዊ ግዜ ናቶም ወሲደ ንሓንሳእ ብስራሕ ምክንያት ገይሽ ገለ ይርዳእካ ናይ ታሽሙ። በዚ ኣጋጣሚ እዚ እንሻላ ኣብ ክሓስኦም ንበልና። እንሻላ። ከመይ ትድግፎ ሞያኻ? ማለት ሲ ከም ዝነግረን ዘለኻ ትድግፎ እያ ትኸውን። እስኪ ወላ ሓንቲ ኣብ ምውሳእኻ ገለስ ዝኾነ ቄር ዝብላ ነገር የለን? የለን። ከም ኦዲየንስ ንሓንሳእ ወይ ከም ተዓዛቢት ያኒ ሕማቕ ዓይነት ካራክተር እንድሕር ሒዘ ኣሎ ከም ታሽሙ። ግና እቲ ሞያ እቲ ናቱ ሕመረት ስለ ትፈልጦ ዝኾነ ተፀገም ይብላን። ያኒ እኳ ደኣ ብኻ ከምዚ ተኸዲንካ ብኻ ከምዚ ኢላስ ርእይቶ ትበንያ። ሶ ኣነ ሓጋዚተይ እያ። ትፈትዎ እያ እቲ ሞያ። ትፈትዎ እያ፣ ጽቡቕ። ከምዚ ፍቕራዊ ገለ ኸ፣ ፍቕራዊ ጓል ትሓቁፍ ፊልም ወይ ገለ ንሱ ቁርብ እንታይ ኣይስማዕ። ኣነ ሓይለ ገርመካ ኣብ ኮሜዲ እዩ። ኮሜዲ ከዓ ከምዚ ታሽሙ ነፃ ይኸውን። ዕድል ጌርካ። ከምዚ ናትካ ናይ ትራጀዲ ይኮነን። ናተይ ነፃ እዩ። ደሓን እዩ። ብጣዕሚ ጽቡቕ። ስዒደይ፣ ከመይ ከ ሓዳርን ስነ ጥበብን ከመይ ይኸደልካ? ምክንያቱ ከምዚ ክትብለን ዝጸናሕካ ንደቅኻ ግዜ ክትቦም ኣለካ። ያ፣ እወ። ዋላ ብዓይኒ ቁጠባ ቀሊል ነገር ኣይኮነን። ወርሒ ወርሒ ክራይ ገዛ ኣሎ፣ ኣስቤዛ ኣሎ። ያ፣ እወ። እስኪ ስነ ጥበብን ሓዳርን ከመይ ይኸደልካ? ሓዳር ልክዕ እዩ፣ ከምዚ ጀርዲን እዩ ኮይኑ ይስምዓኒ። ጀርዲን ድማ ተኽሊ ተኺልካ ክትኩስኩሶ፣ ክተልምዖ፣ ክትከታተሎ ኣለካ። ኣርቲ ከዓ ከምኡ እዩ። ሕጂ ክልተ ታሽሙ እዩ ክልቲኡ። ክልቲኡ ምክንኻን ዝደልዩ ብሸለልትነት ዝሕለፍ ነገር ሓንቲ የብሉ። ንኣብነት ስኻ የፅናዕካ እንድሕር መፂኻ ኣብ እዋን ስእሊ በሎ ብደይ ሞዱ እንድሕር ሰሪሕካ፣ ኮንቲኒቲ እንድሕር ረሲዕካ ኣብቲ እዋን ስእሊ መርያ ከተበላሽዎ እቲ ስራሕ። ሓዳር ከዓ ናቱ ሆምወርክ ኣሎ፣ ዕዮ ገዛ ኣሎ። ሰባት ኢኻ ኣምፂኻ ምሳኻ ዘለዉ ሰባት እዮም፣ ደቅኻ ኣለዉኻ፣ በዓልቲ ቤትካ ኣለዉኻ። ንሶም ዘድልዮም ነገራት ኣሎ። ከም ዝበልካዮ ብዙሕ ወፃኢታት ኣሎ። ላኪን በዝን በዝን እንዳበልካ ንክልቲኡ፣ ካብ ክልቲኡ ከይሓመቅካ እዚ ስንኻ ነኺስካ ምስራሕ እዩ። ምክንያቱ እቲ ሓዳርካ እዩ፣ ልዕሊ ሓዳርካ ሓንቲ የለን። እቲ ከዓ ክቡር ሞያኻ እዩ። ህዝቢ ከዓ ይፅብየካ እዩ። ጾር ኣለካ። ሶ ክልቲኡ ዓቢ ሓላፍነት ኮይኑ ይስምዓኒ። ክልቲኡ ከዓኒ ስንና ነኺስና እንኸዶ ዘለና እዩ ማለት እዩ። ጽቡቕ፣ ብጣዕሚ ጽቡቕ። ከም ዝበልካዮ ደቅኻ፣ ብፍላይ ደቅኻ ግዜ ክትቦም ኣለካ፣ ግዜ ሂብካ ኣዕቢኻ ብጻሕ ክበጽሑ ኣለዎም ገለ። እስኪ ደቅኻ ምስ ዓበዩ ክንዲ ሰብ ምስ ኮኑ እንታይ ክኾኑልካ ትምነ ከም ኣቦ? ከም ወላዲ ከምቶም ወለድና ከማን ንዓና ዶክተር ገለ ገለ ክንኮነሎም ይምነዩ ነይሮም። ኣነ እውን ጽቡቕ ምነ ንደቀይ። ኣነ ኣርቲስት ስለ ዝኾንኩ ናይ ግድን ኣይኮንኩን ያኒ ታሽሙ። ግና ቁሩብ ካብኡ ናብኡ ወዲ ኣርባዕተን ፈረቓን እዩ እቲ በኹሪ ወደይ። እንታይ ርእየሉ ምሲካ ኣሎ ኤፍሬም ሓወይ፣ ኣብ ይስእል ሽወያ ናይ ስእሊ ታሽሙ ኣለዎ። እዋ እዚ ኢሉ ኢሉስ ምናልባት ናብ ካሜራ ገጹ ከይድ ኮይኑ ስማዓኒ፣ ምናልባት ከምኡ ጥርጣረ ኣለኒ እምበር ጽቡቕ ነገር ክኾኑለይ ደስ ብለኒ። ከምዚ ንህዝቢ ዝጠቅም፣ ንኣብነት ሓካይም ድዮም ክኾኑ፣ ደኳትር ድዮም ክኾኑ፣ ኢንጂነራት ድዮም ክኾኑ፣ ገለ መምሃራን ድዮም ክኾኑ ደስ ብለኒ። ንህዝቢ ዝጠቅም ዋላ ዘለናዮ ሞያ ከማን ምግልጋል ንህዝቢ ስለ ዝኾነ በስ ጽቡቕ ሞያ ክሕዙ ደስ ብለኒ። ጽቡቕ። ያ። ህዝቢ ዘርብሕ ማለት እዩ። ያ፣ እወ። ኦኬ፣ ጉድ። ብጣዕሚ ጽቡቕ። ሓሳብ ልብኻ ሃብካ ኸዓ። እንሻላ ምስ ኣረግና ኤፍሬም ዝክራ ንኸውን እዚኣ። እወ፣ ንዝክራ እዚኣ ኢንተርቪው መሊስና ኮይኑ ይኮነን። ናብ ስራሕኻ ክንምለስ ኢና። ኣብ ክሊፕ ሓሚዳ ኣብኣ ተሳቲፍካ ኣለኻ። ብኣህጉር ብደረጃ ኣፍሪቃ እውን ተሸሊማ ኣላ። ጽቡቅ ኣለኹ ሓቀይ? ያ፣ ጽቡቅ ኣለኹ። ጽቡቅ። እንታይ ከሸልማ ዝኽእል? ከሸልማ ዘኽኣለ ሲ እንታይ እሞ ከዓ ባህላዊ? እወ፣ እቲ ካታጎሪ ኣብቲ ኣፍሪማ ኣዋርድ ዝተሰለምናዮ እዚ ትራዲሽናል ሙዚክ እዩ። እዚ ከም ዝበሃል ባህላዊ እዚ ሙዚቃ ብያ ተሰሊማ። እቲ ሙዚቃ እዩ፣ እቲ ደርፊ ንባዕሉ። ምስ ብዙሓት ደረፍቲ ናይ ኣፍሪቃ እያ ተወዳዲራ። ጽቡቅ ኣጋጣሚ ኮይኑ እቲ ዓወታት እንሻላ ይቕፅል ኣሎ። ቀስ ኢሉ ምናልባት ማይናስ ነግረና ኸውን። እምበር ትማሊ እውን ምሸት ደዊሉለይ ነይሩ። ጽቡቅ፣ ካልእ ከማን ገለ ተረኺቡሉ ዓወታት። ጽቡቅ ኣጋጣሚ እዩ፣ ደስ ዘብል እዩ። ተሸሊማ ምስ ሰማዕካ እንታይ ተሰሚዕካ? ክገርመካ ሽዑ ባኒ ገለ ክገዝእ ንግሆ ምድሪ ናብ ዱካን እኸይድ ነይረ። ማይናስ ደዊሉለይ። ከምዚ ከምዚ ማሻኣላ ተሓጒሰ። ምሽ ኣለካ ቀዳማይ ነገር እዚ ራእይ ዘለዎ ወይ ድማ ገለ ዕላማ ዘለዎ ስራሕ እዩ ዝሰርሕ ማይናስ። በዚ ኣጋጣሚ እዚ ከመስግኖ ደሊ። ከምኡ ምስ በለኒ እስከ እንኳዕ ያኒ ሓሳብ ልቡ ሰመረሉ፣ እንኳዕ ሓሳብ ልብና ሰመረልና። እዚ ማዕጾ ምኽፋት ከማን ይኸውን ንኻሊእ ኣርቲስቲ፣ ንኻሊእ ፍርያት ይኸውን። ጽቡቅ ኣጋጣሚ ደስ ኢልኒ፣ ተሓጒሰ ማሻኣላ። ጽቡቅ፣ ብጣዕሚ። ናይ ብሓቂ። እዋ። እሞ እስኻ ዘለኻ ክሽለም ኩሉ ግዜ ብባህሪኡ ሰብ ክዕወት ክሽለም ይደሊ። እዚ ከዓ ልክዕ እዩ። ያ፣ እዋ። ጽቡቅ። ኣብ ስራሕ ግዜ ከመይ ኢኹም ኣሕሊፍኩም? ክሰርሓ እንከለኹም ማለት እዩ። ሽዑ ከምዚ ሕጂ ጾም ረመዳን ነይሩ ዓሚ ክንሰርሓ ከለና። ጾም ረመዳን ነይሩ፣ ምኽንያቱ ተሳኢላስ ንዒድ ኣልፈጥር ንኽተርክብ እዩ ሓሳብ ነይሩ ናይ ማይናስ። ጽቡቅ ኣጋጣሚ ኮይኑ ናብ ባጽዕ ከይድና፣ ራሻይዳ ነይሮም ኣብኡ ኮንታክት ገይሩ ጸኒሑ ማይናስ ኩሉ ሙሉ ሬዲ ጸኒሑ፣ እቲ ገዛ ገለ ሰሪሖም ጸኒሖም ገለ። ማሻኣላ ኩሉ ጽፉፍ ነይሩ ስራሕ። መባኸሪ ዝኾነ ነገር ኣይነበረና፣ ገለ ኣይነበረና፣ ጽፉፍ ምሻለ ከምቲ ኣብ ኣስመራ መዲቦ ዝጠስሙ ዝገበረ። ኣልሓምዱሊላህ ጽቡቅ ከይዱ፣ ውጽኢቱ ከዓኒ ኣልሓምዱሊላህ ንሃገርና ዘጸውዕ ብምዃኑ ደስ ኢልኒ። ኣብ ግዜ ረመዳን ጼምካ ከለኻ ኢኻ ሰሪሕካ? ያ፣ እዋ። ድኻም ወይ ገለ ጽምኢ እሞ ከዓ ሳህራ እዩ። እዋ። ከምቲ ዝረኣኽዎ እቲ መሬት ሓቀይ? ያ፣ እዋ፣ እዋ። ናይ ሳህራ ከባቢ ዓይነት እዩ። ያ፣ እዋ። እዋ፣ እሞ ጽምኢ። እዚ እንታይ መሲልካ ኣሎ? ጠብዓን ጾም ከምዚ ኩላትና ንፈልጦ መንፈሳውን እዚ ጥዕናውን ረብሓ ዘለዎ እዩ። ሽግር ኣይነበረን። ምኽንያቱ ገለ ስራሕ ሒዝካ ኣለኻ፣ እምበይሲ ኮፍ ተይልካ ኢኻ ከም ገለ ብዛዕባ ጽምእን ጥሜትን ትሓስብ። እንድሕር ትንቀሳቐስ ኣሊኻ፣ ኣብ ስራሕ ኣሊኻ፣ እታ ናይ ፈጠረት እዋን መዓስ ከም ትመጸካ ይገርመካ፣ ህሩግ እያ ትብለካ። ሶ ኣብ ንጥፈት እንድሕር ኣሊኻ ማለት እየ። ሶ ኖርማል ኣሕሊፍናያ፣ ጽቡቅ ነይሩ። ጽቡቅ። ኣብ ቴራብ እውን ብጣዕሚ ጽቡቅ ተላቢስካ ኣብ ናይ ትግረ ፊልም፣ ጽቡቅ እቲ ካራክተርስ መሲልካ ዝወጻኻ እዩ። እስኪ ከመይ ነይሩ ብዛዕባ እቲ ገጸ ባህሪ? ኣወል ክመስግነካ ደሊ፣ እቲ ዝሰራሕክዎ ማለት እዩ። እዚ እቲ ካራክተር ካብ ጥቕሚ ሕጂ ዝሰርሖ ዝነበርኩ ፍልይ ዝበለ እዩ። ከምዚ ለኽባጥ ኮይኑ መዋቕዒ ዓይነት ሰብ፣ ከምዚ ንነብሰይ ይጥዓመኒ ዝብል ዓይነት ካራክተር፣ እዚ ደንባይ ዝበሃል እዩ። እቲ ካራክተር ተላቢሰዮ ዝነበርኩ ማለት እዩ። መቸም ምሳቡ እውን ኣይጸላእክዎን፣ ፈትየዮ። ምኽንያቱ ሲ ክትቀያየር ኣለካ ከምዚ ታሽሙ። ነቲ ህዝብና ተዓዛብስ ብዝተፈላለየ ታሽሙ ተመጺኻዮስ ምናልባት ጽቡቕ እዩ። ብቕዓትካ እውን ከምዚ ቁሩብ ዝፍትነካ ኮይኑ ይስምዓኒ። ደስ ኢልኒ ሰሪሐዮ፣ ማሻኣላ። ጽሉእ ካራክተር እዩ ከም ታሽሙ እንተሪኢኻዮ። ላኪን ክላበሶ ፈቲነ፣ ፊድባክ ናይ ህዝቢ እውን ጽቡቕ እዚ ኣተባብዓ ኮይኑ ጸኒሕኒ ናይ ብሓቂ። ገጸ ባህሪ ምልዋጥ ንሓደ ተዋሳኣይ ካብቲ ድፍትኖ እዩ። እዎ። ብልክዑ እንድሕር ተዋሳኣይ ኮንካ ገጸ ባህሪ ክትፍትን ኣለካ። ማለት ኣነ ዝብሎ። ንኣብነት ጨካን ኮንካ ክትሰርሕ እንድሕር ደኣ ኮንካ ጸኒሕካ ምሽከን። ኣብቲ ሃፍታም ኮንካ ትጸንሕ፣ ኣብቲ ድኻ። ኣብቲ ከም ዝበልካ ሓደ ለኽባጥ ኢሉ ዓዲ ሙሉእ ደዋቓዕ ትጸንሕ። ኣብቲ ኸኣ በቃ ዓዲ ሰላም ግበር ድብል ካራክተር። ለጋስ፣ ጽቡቕ። እሱ እዩ ሓይልኻ ክርእየካ። ምናልባት እንድሕር ደኣ ሓንቲ ካራክተር ወይ እውን ኣብ ገለ ገለ እዋን ንሪኢና ሓንቲ ካራክተር ጥራሕ ሒዞም ነዊሕ ዓመታት ድኸዱ። ሕጂ ዋላ ከም ሰብ ወይ እውን ከም ኦዲየንስ ኮንካ ትሓስብ እንድሕር ደኣ ኮንካ ወይ ጠባዩ እዩ እቲ ሰብ። ማለት እንድሕር ኣብ ደገን ኣብ ስክሪን ሓደ ኮንካ ማለት እዩ። ጠባይካ እውን ክኾን ኣሎ። ሕጂ ጽቡቕ ኣለኻ ከምኡ ማለት ክትልውጥ ኣለካ። ሳሕ፣ ጽቡቕ ኣለኻ። ጽቡቕ ኣለኻ ፊራ። የስምረላ እያ እዚኣ። እዚ ለኽባሲ ኮንካ ግን። ኣብዚ ግዜ እዚ፣ ኣብዚ እዋን እዚ ስዒደይ፣ ኣብ ዩቲዩብ ብዙሕ ፊልምታት ትወርድ ኣሎ። እንታይ ትብል ብዛዕባ ዝስራሕ ዘሎ? ብብዝሒ እዩ ከዓ ዝወርድ። ቀዳማይ ነገር እቲ ፅቡቕ እዩ። ኤርትራዊ ቋንቋ ምዝርግሑ ደስ ዝብለኒ። ምክንያቱ ንሕና ብሰንኪ መግዛእቲ ታሽሙ ይነበረና ማለት እዩ። ቋንቋና ታሽሙ ኮይኑ ነይሩ፣ ኤርትራዊ ቋንቋ ማለት እዩ። ደስ ይብለኒ። ኣብዚ እዚ ብዙሕ ሕጂ እንታይ ኣሎ? እቲ ህዝቢ ከዓኒ መሪፁ ይርኢ ማለት እዩ። ብዙሕ እዩ። ሕጂ ምናልባት ኣብ ኳሊቲ እንተንፀቅጥ እውን ኣይፅላእን ኮይኑ ይስምዓኒ ማለት እዩ። ካብኡ ናብኡ እዚ ካብ ኣብ ፊልም፣ ካብ ኣብ መፅሓፍሲ ናብ ፊልም ዘዘና ኮይኑ ይስምዓኒ። ፊልም እውን መፅሓፍ እዩ፣ ስክሪፕት ፃሒፉ እዩ ናብ ፊልም ዝቕየር። ላኪን ፅሑፍ መፅሓፍቲ እውን እንተዝህልወና ከምዚ ናብ ታሽሙ፣ ናብ ዩቲዩብ ዝኸይድ ዘሎ ታሽሙ ፊልምታት ኣብ ናይ ኣማዞን ድዩ ገለ ስቶር ገለ ምሻ ኣሎ። እዚ መፅሓፍቲ እውን ከምኡ፣ ያኒ ናይ ቋንቋ ሃገርና እንተዝበርክት እውን ፅቡቕ እዩ ነይሩ እብል እምበር፣ ፅቡቕ እዩ። ብሓደ ወገን እዚ እቲ ህዝብና ታሪኽ ድዩ፣ እዚ ባህሊ ድዩ፣ ልምድታት ድዩ፣ ብኡ ኢኻ ትሕልፈሎም ማለት እዩ። ብፍላይ ኣብ ደገ ዝውለዱ ዘለዉ ዜጋታትና ከዓኒ ብዩቲዩብ እዮም ታሽሙ ዝገብርዎ ማለት እዩ። ሕጂ ትምህርቲ እዩ እንተሪኢኻዮ። ሕጂ ንሕና እውን ክንሰርሕ ከለና፣ እቲኦም ኣብዚ ዘለና፣ ውሽጢ ሃገር ዘለና፣ ነዚ ዝዓለመ ዝበዝሐ ስራሕ ሕጂ ናብ ምንታይ ከይዱ ከም ዝርዳእኒ ኤፍሬም ሓወይ፣ ናብ ፍቕሪ ዝኸደ። ፍቕሪ ይፅላእን እዩ። ፀላኢና ብፅልኢ ስራሕ። ፍቕሪ ፀጋ እዩ፣ ፅቡቕ እዩ። ንህፃናት ከዓ ፎካስ ዝገበረ ወይ ድማ ናብ ህፃናት ዝዛዘወ እውን ስራሓት ጎዲልና ኣሎ። ናብ ዓበይቲ ፅቡቕ፣ ኦኬ፣ ኣሎ፣ ብዙሕ ኣሎ። ናብ ህፃናት ድማ ጎዲልና ኣሎ። ህፃናት እውን ኣብ ሞቶም እንተንገብር ኣብቲ ዝስራሕ ዘሎ ስራሓት ፅቡቕ ነይሩ እብል እምበር ኣይፅላእን እዩ። ኣይፅላእን እዩ። ያ፣ እዋ። ፅቡቕ። ፅቡቕ ኣጋጣሚ። ደረጃታቱ ኸ ከመይ ኣሎ ትብሎ እቲ ብቕዓቱ? ወላ ኤፍሬም ሓወይ፣ ኣነ ቀዳማይ ነገር ደረጃታት ናይ ፊልም ሃገርና ንክመዝን ደረጃ ኣይኮነን። ኣነሲ ትሕት ዝበልኩ እየ፣ ገና ኣብ ፕሮፌሽን ኣይበፃሕኩን፣ ኣማተር እየ ዘለኹ። ግና ካብኡ ናብኡ ከም ተዓዛቢ ክዛረብ እንድሕር ኮይነ ብዙሕ ኣሎ። ኣብ ኳሊቲ ከዓ ፅቕጥ እንተነብል ከዓ ፅቡቕ ኮይኑ ይስምዓኒ። ሕጂ ኣብ መንጎ እዚ ብዙሕ ገለ ዓይነት ታሽሙ ኣሎ። ኣብ ዝተፈላለዩ ኣዋርድ ዝስለማ ድራማታት፣ ፊልምታት ኣለዋ። እናሓንሳእካ ቁሩብ ትሕት ዝበለ ታሽሙ ኣሎ። ጠብዓን እዞም ኣርቲስት ናይ ሃገርና ከዓ ክምስገኑ ግብኦም። ምክንያቱ ሲ ኢንዱስትሪ ናይ ፊልሚ የብልናን ኣብዚ ሃገርና። ኣነ ዝበለ ኢንዱስትሪ የብልናን ናይ ፊልሚ። ዝርከቡ ዝተፈላለየ ሚኒስትሪታት እንዳ ዜና ገለ እዮም ዝምውልዎ። ከምኡ ድማ ኣብ ደገ ዘለዉ ዓቕሚ ዘለዎም እዮም ዘንቀሳቕስዎ ዘለዉ ነዚ ናይ ዩቲዩብ ማለት እየ። እቲ ካልእ ሰብ ከዓ እንታይ ኣሎ? ብዓቕሙ ዝሰርሕ ኣሎ፣ ብሎው ባጀት ዝሰርሕ ኣሎ፣ ብኖ ባጀት ከዓ ዝሰርሕ ኣሎ። ሶ ክምስገን ጥራሕ ግብኦ። እቲ ማለት እዩ፣ ክምስገን ጥራሕ እዩ ዝግብኦ። እቲ ፅቡቕ ዝሰርሐን እቲ ሕማቕ ዝሰርሐን ክምስገን ኣለዎ። ምክንያቱ እቲ ሕማቕ ሰሪሑ ዘሎ ድሕሪ ግዜ ፅቡቕ ከርእየና እዩ። Orion TV.